ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ መድሃኔ ምሳኹም ዘለኹ። ኣብ ዘለኹሞ ሰላምን ጥዕናን ዝመልኦ ናይ ዕረፍቲ ግዜ ተሕልፉ ክትህልዉ እናተመነኹ፣ ንሎመዓልቲ ድማ ከምቲ ልሙድ ናይ ሰንበት ማርኬት ኣውትሉክ ወይ ድማ ሳንደይ ማርኬት ኣናሊሲስ ሒዘ መፅየ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ቅድሚ ናብ ቴክኒካል ኣናሊሲስ ምሕላፍና ናብቲ ፋንዳሜንታል ኣናሊሲስ ክንመፅእ ኢና ማለት እዩ። ፋንዳሜንታል ኣናሊሲስ ከዓ ኣብቲ forexfactory.com ምስ ኣተና እዚ ቻርት ክንርኢ ኢና ማለት እዩ። እንታይ ዓይነት ስኬጁል ኣለና ወይ እንታይ ዓይነት ኒውስ ንማርኬት ክፀሉ ዝኽእል ኣብዚ ዝመፅእ ዘሎ ሰሙን ኣለና ማለት እዩ። ኣብዚ ከምዚ ንሪኦ ዘለና ሶኒ ኣዝዩ ኣገዳሲ ዝኾነ ኒውስ ኣለና። ሓደ ናይ ፌደራል ጀረሚ ፓወል ስፒክ ክብለና ኣሎ። ጀረሚ ፓወል ሓደ ሄድ ናይ ሰንትራል ባንክ ናይ US ኮይኑ ዓብዪ ፅልዋ ኣብ ማርኬት ዘለዎ ሰብ እዩ ማለት እዩ። ስለዚ ብዛዕባ ኢንተረስት ሬት ይኹን ብዛዕባ ዝተፈላለዩ ነገራት ዝህቦ ስፒች ንሱ ድማ ንማርኬት ኣዝዩ ኣዝዩ ፀላዊ ማለት። ስለዚ ሶኒ እዚኣ ናይ ሰዓት 4 ኣዝያ ኣገዳሲት ኒውስ ኣላትና። ካብኡ ብምቕፃል ድማ ኣብ ናይ ሶሉስ ዘሎ ከዓ ናይ ኣውስትራልያን ዶላር ካሽ ሬት ይብለና ኣሎ ወይ ድማ ኢንተረስት ሬት ሪሊዝ ዝኾነሉ መዓልቲ ኢልና ኣሎ ማለት እዩ። ኣገዳሲ። ረቡዕ ድማ ናይ NZD ኒውዚላንድ ዶላር ድማ ኦፊሻል ካሽ ሬት ኢልና ኣሎ። ስለዚ እዚኦም ኣብ ሶሉስን ረቡዕን ክልቲኦም ሪሊዝ ዝኾኑ ዳታ ናይ AUD and NZD ነቲ ናይ ኤሽያን ማርኬት ኣዝዮም ወሰንቲ እዮም ማለት እዩ። ምክንያቱ ኢንተረስት ሬት ኣብቲ ማርኬት ኣዝዩ ዓብዪ ፅልዋ ስለ ዘለዎ ማለት እዩ። ካብኡ ብምቕፃል ድማ ፍራይደይ ናን ፋርም ኢምፕሎይመንት ቸንጅ ኣለና ማለት እዩ። እዚ ናን ፋርም ኢምፕሎይመንት ከዓ ኣብ US እንታይ ዓይነት ሓደሽቲ ቢዝነሳት ወይ ድማ ሓደሽቲ ስራሓት ካብቲ ናይ ሕርሻ ሰክተር ወፃኢ ማለት እዩ፣ ኣብ ቢዝነስ እንታይ ዓይነት ሓደሽቲ ስራሓት ተፈጢሮም፣ ንሳቶም ሞር እንድሕር ከምኡ ስራሓት ተፈጢሩሉ ኮይኑ ነቲ ኢኮኖሚ ናይቲ ዓዲ ከዓ ፅቡቅ ስለ ዝኾነ ወሳኒ ዝኾነ ናምበርስ ክወፅእ እዩ ማለት እዩ። ኣብዚ እንድሕር ርኢናዮ እቲ ናን ፋርም ኢምፕሎይመንት ቸንጅ ኢልዎ ዘሎ ልዕሊ 168,000 ሓደሽቲ ስራሕ ክሬት ኮይኑ ኣሎ ኣብ ወርሒ መስከረም ኢሎም እዮም ፎርካስት ገይሮሞ ዘለዉ። ስለዚ ቁፅሪ ናብ 200,000 ናብ 300,000 እንድሕር ዓብዩ which is ነቲ USD ፅቡቅ ይኸውን ማለት እዩ። ትሕቲ እዚ እንድሕር መፂኡ ከዓ ነቲ USD ኣፌክት ስለ ዝገብሮ። ስለዚ እተን ኣገደስቲ ዘለዋና ኒውስ ናይ ዓርቢ እዚኣ ኣላትና፣ ናይ ረቡዕ ናይ NZD ኣለና ማለት እዩ። ከምዚ ክንብሎ ዝፅናሕና ካሽ ሬት፣ at the same time ከዓ ናይ ሶሉስ ከዓ ናይ ኣውስትራልያን ዶላር ኣለና። So እዚ ይመስል እቲ ፋንዳሜንታል ማርኬት ሳይድ። ናብቲ ቴክኒካል ንኸይድ። ቴክኒካል ሳይድ እንድሕር ርኢናዮ ኣብ ዝሓለፈ ሰሙን ብዛዕባ AUD USD፣ AUD፣ ሶሪ፣ ጎልድ፣ ኢሮ AUD፣ AUD CAD፣ USD CHF፣ USD JPY ዝኣመሰሉ ሓደ ሓሙሽተ ፔርስ ኣናላይዝ ጌርና ነርና። ስለዚ ሓደ ካብኣቶም እቶም ሰለስተ ኦረዲ ኣብቲ ኣናላይዝ ጌርናዮ ዝነበርና ዳይሬክሽን ሙሉእ ብሙሉእ ከይዶም እዮም። እቶም ክልተ ከዓ ስቲል ዝኾነ ንዓና ኮንፈርሜሽን ኢንትሪ ኣይሃቡናን። ንዕኦም ኣናላይዝ ክንገብር ክንጅምሮም ኢና፣ ብኦም ክንጅምር ኢና ማለት እዩ። ጎልድ ካብ 1930 ብሬክ ክሳብ ዘይገበረ ኮንፈርሜሽን ካንድል ወይ ድማ እቲ ናሕና ኢንትሪ ካንድል እንድሕር ሂብና ንሴል ፖዚሽን ኢልና ኢና ኣናላይዝ ጌርናዮ ነርና። ከም ዝሪኦ ዘለና ከዓ all the way ናብ ናሕና ዳይሬክሽን ከይዱ ማለት እዩ። At the same time ናይ AUD CAD ኮምፕሊት ዳብል ቦቶም ፕራይስ ፎርም ገይርልና ስለ ዝነበረ ፕራይስ ነዚ ኤርያ እዚ ብሬክ ገይሩ ንላዕሊ ኣብ ዝብገሰሉ ከዓ ኦንሊ ንባይ ክንርኢ ኢና ኢልና። ከም ዝሪኦ ዘለና ከዓ all the way it move up። ኣብ ናይ ኢሮ AUD እንድሕር መፂና ከዓ ፕራይስ ነዚ ሱፐር ሳፖርት ዘለና፣ ቨሪ ኢምፖርታንት ሳፖርት ሌቨል ዘለና ካብቲ ትራፒ ኤርያ ብሬክ ምስ ገበረ ንሴል ፖዚሽን ኢልና ኣናላይዝ ጌርናዮ ነርና ማለት እዩ። ከም ዝሪኦ ዘለና ከዓ all the way it gone down። ኣብ ናይ USD JPY and USD CHF ንሴል ርኢናዮም ነርና። ካብዚ ዝኾነ ኢንትሪ ካንድል ኣይሃቡናን ድማ all the way they pump up። ስለዚ እተን ሰለስተ ፔርስ all the way they play። እተን ክልተ ከዓ ዝኾነ ንዓና ኢንትሪ ስለ ዘይሃበና ንሴል ወይ ንባይ ንብለሉ ደረጃ ኣይነበረን ማለት እዩ። ንሎማዓንቲ ከ እንታይ ኢና ክንርኢ? ሕፅር ዝበለ ሓደ ሓሙሽተ ፔርስ ሕጂ እውን ሒዘ መፅየ ኣለኹ። ነዚአን ማርክ ጌርና ከዓ ካብ ኩለን ናብ ናህና ዳይሬክሽን ዝኸደትልና ካረንሲ ክንወስድ ኢና ማለት እዩ። ብቐዳምነት ኣብዚ ሒዝናያ መፂና ዘለና GBP USD እያ። ኣብዚ ዝሓለፈ ሰሙን ክልተ ሰሙን ዝኣክል ማለት እዩ USD ኮምፕሊትሊ ቡሊሽ ከም ዝቐነየ፣ ኢኮኖሚ ናይ ኣሜሪካ ካብ ናይ ካልኦት ሃገራት ልዕሊ ማንም ዓብይሉ ዝቐነየ ኣዋርሒ ማለት እዩ። ከም ሪዛልት ናቱ እንድሕር ርኢናዮ ከዓ GBP USD፣ Euro USD፣ AUD USD ዝኣመሰሉ ፔርስ ኦል ደ ወይ ንኩሎም ንሴል ቀንዮም ማለት እዩ። እቶም በዓል USD JPY፣ USD CHF፣ USD CAD ዝኣመሰሉ ፔርስ ከዓ ኦል ደ ወይ ፓምፕ ኣፕ ኮይኖም ቀንዮም ንላዕሊ ማለት እዩ። ሕጂ ከዓ ቴክኒካሊ ከምዚ ንሪኦ ዘለና ኣብ ናይ GBP USD ኮምፕሊትሊ ማርኬት ኣብ ናይ ሴል ኦፍ ኣለና ማለት እዩ። ግን ኣብዚ ኮምፕሊት ሪጀክሽን ስትራክቸር ፎርም ገይረልና ኣሎ። ስለዚ ኣብ GBP USD ብክልተ መንገዲ ኢና ክንሪኦ። ቀዳማይ ባይ ፖዚሽን እንወስደሉ ዌን ፕራይስ እዚኣ ስትራክቸር እዚኣ ብሬክ እንተገይርልና ጥራሕ ኢና ኦል ደ ወይ ፕራይስ ሪቨርሳል ንወስድ ማለት እዩ። ስለዚ ኣብ ትሕቲ ዝኾነ ኩነታት GBP USD ፕራይስ ነዚ 1.23 ኢንስቲቱሽናል ሌቨል ብሬክ ክሳብ ዘይገበረ ዝኾነ ንሴል ፖዚሽን ኣይክንወስድ፣ ንባይ ፖዚሽን ኣይክንወስድን ኢና። ኣብዚ ግን ትረንድ ላይን ንሕና 4H ታይም ፍሬም ትረንድ ላይን ኮምፕሊት ብሬክ ክገብረልና እዩ። ኣት ደ ሴም ታይም ድማ ንሕና ሬዚስታንስ ብሬክ ምስ ገበረልና this is our buy instruction ማለት እዩ። ስለዚ እዚኣ እንድሕር ርኢና ንባይ ፖዚሽን ክንወስድ ኢና። ኣዘርዋይስ እዚ ማርኬት እዚ ኣብ ናይ ሴል ሙድ እዩ ዘሎ ማለት እዩ። ፕራይስ ቢሪሽ ኮንፈርሜሽን ካንድል ቢሎው ዲስ ዞን እንተሂብና ከዓ ክሳብ ኣብዚ ሴል ፖዚሽን ክንሕዝ ኢና ማለት እዩ። ክሳብ 1.21151። ኦቨርኦል ግን ነዚ ስትራክቸራት እንድሕር ብሬክ ገይርልና ማርኬት ከዓ our final target will be this one. There is high probability price to drop up to this point. ከምኡ እናበልና ንሴል ፖዚሽን ክንርኢ ኢና ማለት። ስለዚ ኢንኬዝ ኣብዚኣ ሴል ፖዚሽን እንድሕር ሒዝና ሴል እንድሕር ሂባትና ማለት እዩ in this area it is just for short period of time ክሳብ 1.21 ማለት እዩ። ክሳብ 1.21 ኢና ሴል ፖዚሽን ንሕዝ። እቲ ዝዓበየ ሴል ግን እዚ ማርኬት እዚ ነዚ 1.21 ንብሎ ዘለና ነዚ ብሬክ እንድሕር ገይርልና ኦል ደ ወይ ክሳብ 1.18 ማለት እዩ። ናብዚኣ ዞን እዚኣ ሴል ፖዚሽን ክንሕዝ ኢና። ኦቨርኦል ግን እዚኣ እንድሕር ርኢና ከዓ ንባይ ፖዚሽን ክንወፅእ ኢና ማለት እዩ። ስለዚ እዚኣ ናይ GBP USD ክትከውን ከላ እዚኣ ከዓ Euro USD ኣላትና። Euro USD ቁሩብ ዲፈረንት ሰናሪዮ ኣለዋ ካብ ናይ GBP USD ማለት እዩ። ፕራይስ ኮምፕሊትሊ ቨሪ ኢምፖርታንት ዝኾነ ዞን ፎርም ገይርልና ኣሎ ከም ዝንሪኦ ዘለና። ሪስፔክት ገይርልና ኣሎ ነዚ ንሕና ሳፖርት ሌቨል። ኣት ደ ሴም ታይም ከዓ ቡሊሽ ኮንፈርሜሽን ካንድል ፎርም ገይርልና ኣሎ። This is our bullish candles. So we may expect Euro USD price, it will push all the way down. We may get, okay, let me change this one. We may get this move if price break this one ማለት እዩ። ስለዚ this is our buys። እዚኣ ብሬክ እንድሕር ገይራትና ባይ ፖዚሽን ክንሕዝ ኢና ማለት እዩ። If not ግን this market it may continue to the downside። ነዚ ኤሪያ እዚ ብሬክ እንድሕር ገይራትና 1.0400 ኤሪያ ማለት እዩ ንሪኦ ዘለና። ስትሬት ኣወይ ልክዕ ከምቲ ናይ GBP USD market may fall down all the way to the downside። ስለዚ ቢዩቲፉል ሰታፕ ወይ ድማ ቢዩቲፉል ኤሪያስ ሒዛትልና ኣላ። We may see either direction። ኔክስት CAD JPY ክንርኢ ኢና። CAD JPY price completely bullish ቀኒ ማለት እዩ all the way to the up። ዋላ ብናይ ሃየር ታይም ፍሬም እንድሕር ርኢናዮ ከዓ price is forming this structure completely double tops ፎርም ገይርና እዩ ኣብዚ። ኣብ ናይ 4H ታይም ፍሬም እንድሕር ርኢናዮ ሕጂ price is forming very very bearish candles ማለት እዩ ከምዚ ንሪኦ ዘለና። ስለዚ እንታይ ክንፅበ ኢና ካብ ናይ JPY trend is completely broken, zone is completely broken. Very beautiful bearish confirmation candles ካ ሂብና ኣሎ። ስለዚ we may expect price push up to this point this way ክሳብ ኣብዚኣ ታርጌት ናህና ማለት እዩ። ከምኡ እናበልና price it may push a bit up. ክሳብ ኣብዚ ንሴል ፖዚሽን ክንርኢና ማለት። ስለዚ GBP CAD ኣብ ንሕና ዎችን ሊስት ከነቐምጣ ኢና። ሓንቲ ኣገዳሲ ዝኾነት ፔር እያ ማለት እዩ በዚ ሕጂ ፎርም ጌራትና ዘላ። ስለዚ it may give us this push all the way to the downside. Next USD JPY ክንርኢና። USD JPY, we've been expecting this market ካብዚ ኤርያ እዚ ንሴል ኦፍ ክትከደልና ማለት እዩ። ዝኾነ ኮንፈርሜሽን ኢንትሪ ኣይሃበትናን። All the way it been shooting up. ስለዚ ብናይ 4 ሰዓት እንድሕር ርኢናያ ሕጂ market is forming kind of rejection, but still there is no any confirmation. ዝኾነ ኮንፈርሜሽን ኣይሃበና። ብፍላይ ከዓ when we see this rejection wick behavior ማለት እዩ። ስለዚ at any given time price ነዚ ማርኬት እዚ ብሬክ ክገብረልና ክንፅበይና ማለት እዩ ናይ USD JPY at the same time። ምክንያቱ እዚ ማርኬት እዚ ገና around this area እንከሎ ኢና ባይ ኣቋሪፅና ማለት እዩ። I think here around this area ብዙሕ ንባይ ኣይረኣናዮን። ምክንያቱ daily time frame እንድሕር ወሲድናዮ price is almost ኣብቲ all the way highs ወይ ድማ ኣብቲ ፕራይስ ሚቲጌት ክገብረሉ ዝመፅእ ኤርያ በፂሑ ስለ ዝነበረ ማለት እዩ። A bit risk ኢልና ማለት እዩ። ስለዚ we may see እዚ ዓይነት push to the down እንድሕር ረኺብና ግን ንሴል ክንርኤና። ስለዚ USD JPY ብከምዚ ትመስል ማለት እዩ። GBP JPY at the same time, if we see price completely ናይ 4 hour zone ናህና ብሬክ ገይርልና ኣሎ to the above. As we can see, this structure is completely broken. Price is retested. At the same time ካ ፕራይስ እዚ ፎርም ገይርልና ኣሎ ማለት እዩ። Bearish rejection candles from our zone. ስለዚ we may see price bullish candle form እንድሕር ገይርልና ኣብዚ we may see price will push up to this point. ብመንፅር ፒፕ እንድሕር ርኢናዮ it is a lot ማለት እዩ። እዚ ክሳብ 200 ፒፕ ዝኸውን ንላዕሊ ናይ ፑሽ ዞን ኣለና ማለት እዩ። ስለዚ we may see GBP USD, GBP JPY, sorry, push all the way up to this point. ክሳብ ኣብዚ ናይ ምውፃእ ተኽእሎ ኣለና። ስለዚ ቡሊሽ ኮንፈርሜሽን ካንድል ኣብዚኣ ክንፅበየላ ኢና ማለት እዩ። Finally XAU ክንርኢና፣ ጎልድ ማለት እዩ። ጎልድ ከምቲ ላስት ዊክ ዝበልናዮ ማለት እዩ፣ ፕራይስ ነዚ ኤርያ እዚ ሪስፔክት ምስ ገበረልና ንሴል ፖዚሽን ርኢናዮ ነርና። All the way ከዓ it gone down. ሕጂ ድማ እዚ ማርኬት እዚ ዋላ ብናይ ሃየር ታይም ፍሬም እንድሕር ርኢናዮ there is high probability price to push up and to drop 1800 ማለት። ስለዚ ፋይናል ዴስቲኔሽን ናይ ጎልድ it will be 1800። ስለዚ እንታይ ክንፅበይና ናብዚ 1890 ኤርያ እንድሕር ሪትሬስ ገይርና፣ ምክንያቱ ብዙሕ ኢምባላንስ ካንድልስ ፎርም ኮይኖምልና ኣለዉ። እዚ ማርኬት ሚቲጌት ዘይገበሮም ዞናት ስለ ዘለውና there is probability market ናብዚኦም ንብሎም ዘለና ኤርያ ናይ ምምላስ ትኽእሉ ማለት እዩ። ስለዚ ናብ 1890 ኤርያ እንድሕር መፂና we may see price rejection። ብድሕሪኡ ታርጌት ናህና ኸ 1800 ይኸውን ማለት እዩ። ክሳብ ኣብዚኣ TP ፖይንት ክንሕዝ ኢና። ስለዚ there is no point ንጎልድ ብዝኾነ መንገዲ ንናይ ባይ ክንሪኤሉ። ስለዚ ናይ ሎም መዓልቲ እዚአን ይመስላ ማለት እዩ። ኣብ ዝቕፅል ብካልእ ቪድዮ ወይ ብካልእ ትሕዝቶ ክንራኸብ ኢና። ስለዚ ከምዚኣ ጌርኩም ማርክ ግበርዎን ነዚአን። ካብ ኩለን ከዓ ብምልኦም ክንወስዶም ማለት ኣይኮነን። ክልተ ሰለስተ ወይ ድማ ሓንቲ ፓየር ልክዕቲ ናህና ኣናሊሲስ ወይ እቲ ናህና ሰትኣፕ ፊል ዝገበረትና ንዓ ንወስድ። ናይ ሰሙን ትሬድና ከዓ ሓንቲ ትሬድ ክትከውን ትኽእል እያ እሞ ኦቨርኦል ናትኩም ሞር ኣናሊሲስ ወሲኽኩም ከዓ እቲ ትሬድ ኣነ እዚ ትሬድ ኣናላይዝ ዝገበርክዎ ኩሉ ሙሉእ ብሙሉእ ፐርፌክት ማለት ኣይኮነን። ናትኩም ሪስክ ማኔጅመንት ናትኩም ኣናሊሲስ ምግባር እውን ኣገዳስነት ክህልዎ እዩ። ስለ ምክትታልኩም ደጊመ የመስግን። ሰሰናዩ። ቻው።